ጋንታ አንቶኒ ሎፍሬዶ አካላቱ ቆራሪጹ ናብ ኤለን ዝተቀየረ ሰብ ደቂ ሰባት አካላቶም ናብ ዝደልይዎ ቅርጽን መልክዕን ምትሓዝ ክሳብ ክንደይ ርሒቆም ክኸዱ እዮም ዝተፈላለዩ ክፍለ አካላት ካብ ተፈጥሮ ቅርጾም መልክዖምን ናይ ምቕያር ልምዲ ካብ ጥንቲ ጀሚሩ ኣብ ዝተፈላለዩ ክፍላት ዓለምና ዝፍጸም ዝነበረ ልምዲ ዶ ይመስለኩም? ኣብዚ ግዜ እዚ ዘመናዊ መሳርሒ ተማሂዙ ብዙሓት ሰባት ክፋላት አካላቶም ብመጥባሕቲ ይቕይሩ ኣለዉ ሓደ ካብዚኦም ንሎም ዘላለየኩም ነዚ ኣብ ምስሊ ትርእይዎ ዘለኹም ምስልታት ኤልየን ወይ ከዓ ማስክ ዝገበረ ሰብ ዘይኮነስ ሰውነቱ በብግዚኡ ውቃጦታትን እናተወቀተ ካብ ክፍለ አካላቱ እናቆራረጸ ኤልየን ንክመስል ዝጽዕር ሰብ እዩ ዘ ብላክ ኤልየን ፕሮጀክት ወይ ብትክክለኛ ሽሙ አንቶኒ ሎፍሬዶ ይባል አንቶኒ ኣብ ግዜ ቁልዕነቱ ጠፈርተኛን ቦዲ ቢልደር ናይ ምዃን ድሌት ስለ ዝነበሮ መዓልታዊ ብዛዕባ ፕላኔታትን ኣብ ፕላኔታት ኣለዉ ብዛዕባ ዝበሃሉ ኤልየን ደጋጊሙ የጽንዕን ይሓስብ ነበረ አንቶኒ ምስ ዓብየ ካልኣይ ምርጭኡ ቦዲ ቢልደር ናይ ምዃን ሕልሚ ነይርዎ ምስ ዓብየ ድማ ቦዲ ቢልደር ናይ ምዃን ሕልሙ ኣዓወቶ ጠፈርተኛ ናይ ምዃን ሕልሙ ግን ጋህዲ ስለ ዘይኮነ ኣብ ሓንቲ ጋንታ ቦዲ ጋርድ ኮይኑ ክሰርሕ ጀመረ ድሕሩ ግን ናይ ገዛ ርእሱ አካላቱ ክጸልእ ጀመረ አንቶኒ ኣነ አካላተይ ኣዝየ ፈትየ ግን ከምቲ ዝደልዩ ኣይኮነን ይብል ንሕና ደቂ ሰባት ኩሉ ግዜ ስለምንታይ እዩ ክልተ ኢድን ክልተ እግርን ዝህልወና ይብል ዕብዳኑ ብኸምዚ ጀሚሩ ስርሑ ገዲፉ ሻንጡ ጠቕሊሉ ናብ ኣውስትራልያ ተጓዕዘ ኣብ ኣውስትራልያ ኣብ ዝነበረሉ እዋን እንታይ ይሰርሕ ከም ዝነበረ ዋላ ሓንቲ ተዛረበን ይኹን እምበር ወዲ 24 ዓመት ምስ ኮነ ናብ ኤውሮፓ ተመልሰ ብዕብዳን ዝመልአ ስርሑ ከዓ ጀመረ መጀመርያ ንሙሉእ አካላቱ ውቃጦ ብውቃጦ ገበሮ ነብስ ወከፍ ኢንች አካላቱ ብጸሊም ቀለም ተሸፊኑ ነበረ ሙሉእ አካላት ካብ ምውቃጥ ኣብ ብዙሓት ሃገራት ልሙድ ኮይኑሎም ፍሉይ መለለየ አንቶኒ ግን ገጹን ርእሱን ከይተረፈ ኣዝዩ ብዙሕ ውቃጦ ምህላዊ ብዙሓት ሰባት ድሕሪ ቁርብ ተጣዒሱ ከጥፎ ኢሎም እናተጸበዩ ኣበዒንቱ ብጸሊም ቀለም ተወቀጠ ድሕሪ 6 ዓመት ነቲ ጸሊም ውቃጦ ናይ ዓይኑ ስለ ዘይፈትዎ ናብ ቀጠልያ ቀየሮ መልሓሱ ከይተረፈ ኣብ ክልተ ብምምቃል በቀጠልያ ተወቀጦ ብላክ ኤልየን ፕሮጀክት ንሓደ ሰብ ሙሉእ ብሙሉእ ናብ ኤልየንነት ምቕያር ዝብል ሓሳብ እዩ ስለዚ ብዘይካ ዓቡድ ሰብ ክገብሮ ዘይክእል መጥባሕቲ ድማ ክገብር ጀመረ ኣቶም ኣብ ፊልምታት እንሪኦም ኤልየን ብስእለ ኣእምሮ ሰብ ዝተፈጥሩ ኮይኖም መርትዖ ህላዎም 100% ኣይኮኑን እንታ ዝተብሂልኩም እዝኒ የብሎምን አንቶኒ ንዓታቱም ክመስል ንኽልቲዩ እዝኑ ብመጥባሕቲ ቆሪጹ ብተወሳኺ ኣብ ትሕቲ ቆርበት ርእሱ ሸፋሽፍቱ ምዕጉርቱ ዝተፈላለዩ ዓቐን ዘለዎም ኢምፕላንት ኣብ አካላቱ ኣእትዩ ሕጂስ ወዲ እዩ ካብዚ ንላዕሊ ክውስኽ ኣይክእልን ኢልኩም ተሓሲብኩም ተጋጊኹም እዚ መጀመርያ እዩ ነይሩ ቀፂሉ ዝሓሰቦ ድማ እቲ መጥባሕቲ ኣብቲ ሃገር ስለ ዘይፍቀድን ዘይሕጋዊ ስለ ዝኾነን ናብ እስጳኛ ተጓዒዙ ኣፍንጭኡ ኣቁረፁ እዚ እኹል ስለ ዘይነበረ ነቲ ላዕለዋይ ክፋል ናይ ከንፈሩ ኣብ ማእኸል ኣቁረፁ እዚ ኩሉ ኣብ ነፍስኻ ክትገብር እንከለኻ ከመይ ጌርካ ኢኻ ነቲ ቃንዛ ትፃወሮ ወይስ ኣይሕመካን እዩ ተባሂሉ ተሓቲቱ ነይሩ አንቶኒ ብዙሕ ይጎድኣኒ እዩ ኢሉ መለሰ እዚ ግን ዝፈትዎን ዝሕጉሰን ነገር ስለ ዝኾነ ዋላ ሓንቲ ይስማዓንኒ ግዳ ሓቂ ሓደ ቃንዛ ደው ምስ በለ ካልእ ኣካል ዝቕይረሉ ግዜ ስለ ዝኾነ ሓደ ስጉምቲ ንቅድሚት ብምኻድ ኣእምሮይ ነቲ ሓድሽ ለውጢ ብኸመይ ከም ዝቕበሎ ይርዮ ክብል መለሰሉ ከንፈሩ ምስ ተቆርፀ ምዝራብ ከም ዝተሸገረ ገሊጹ ኣብዛ ቪድዮ ዘስምዖ ድምፂ ከንፈሩ ናይ ምቁራፅ ውፅኢት ኣይኮነን ምሸት ኣብ ሓደ ቦታ ተሓቢኡ ኣብ ጎደናታት እናተዘዋወረ ከምቲ ዝሰማዓናዮ ዓይነት ድምፂ እናገበረ ሰባት ምስምባድ መዘናጊዑን ልምዱን ምዃኑ ገሊጹ ከንፈሩ ቆሪጹ ክዛረብ ዘይምኽኣሉ ድማ ነቲ ፕሮጀክት ንኸይቅጽሎ ኣይዓገቶን ብመልክዑ ኣዝዩ ከም ዝሕበንን ክሳብ ሕጂ 27% ጥራይ ከም ዘሎን ገሊጹ ብላክ ኤልየን ፕሮጀክት ኣብ ምንታይ ኩነታት ከም ዝርከብ ን1.3 ሚልዮን ተኸታተልቱ ኣብ ኢንስታግራም እንታይ ከም ዘጋጠመን ኣብ መጻኢ እንታይ ዓይነት መጥባሕቲ ክገብር ከም ዝሓሰበን ብቐጻሊ ይሕብር ብ12 ሰነ 2021 ታሕተዋይ ከንፈሩ ከም ዘቆረፀ ዘርኢ ስእሊ ብምልጣፍ ኣፈይ ሙሉእ ብሙሉእ ክሳብ ዝኽፈት ክቕጽሎ እየ ዝብል ጽሑፍ ወሲኹ ተኸታተልቱ ሓቢሩ ነይሩ ከም ኣገላልጹ ድሕሪ ገለ ኣዋርሕ ሙሉእ ከንፈሩ ቆሪጹ ኣስናኑ በላሕቲ ብምግባር ኣስሒሉ ብተወሳኺ ኣብ ታሕቲ ደጋዊ ቆርበቱን
መንከሱን ካልእ ባዕዳዊ ነገር ኣትዩ ኣብ ናይ ምዕጉርቱን ግንባሩን ቆርበት ከይተረፈ ብምስንጣቕ ብላክ ኤልየን ፕሮጀክት 30% ሙሉእ ገይርዎ ቀፂሉ ኤልየን 3 ኣጻብዕቲ ጥራይ ስለ ዘለዎም ካብ 5 ኣጻብዕቱ 2 ክቆርጽ ስለ ዝነበሮ 2 ኣጻብዕቱ ከቁርጽ ናብ ሜክሲኮ ተጓዕዘ 2 ኣጻብዕቱ ቆሪጹ ፕሮጀክት ብላክ ኤልየን ብ4% ክብ ብምባል ሕጂ ኣብ 34% ኣብጽሕዎ ኣሎ ኣንቶኒ ማሕበራዊ ህይወቱ ካብ መዓልቲ ናብ መዓልቲ እናኸፍአ ይኸይድ ከም ዘሎ ይዛረብ ሰባት ኣብ ጽርግያ ምስ ረኣይዎ ፈሪሖም ሃድሙ ነዚ ንምሕያሽ ድማ ቀሊል ክዳን ተኸዲኑ ንሰባት ከዘናግዕ ፈቲኑ ይኹን እምበር ዕውት ኣይኮነን ምሸት ንሰባት ምፍራሕ ኣቋሪጽዎ ምክንያቱ ሰባት ብሓቂ ይጸልእዎ ነይሮም ካብዚ ዝኸፍእን ዝገደደን ነገር ከይፍጠር ክፈርሕ ጀመረ እታ ብገጹ ተዓጽያ ዝነበረት ቴሌፎን መልክዑ ከተለልዮ ስለ ዘይከኣለት ነቲ መዕጸዊ ንምቕያር ኣድላይ ስለ ዝነበረ ክቕይሮ ተገደደ ውልቀ ሰባት ወይ ትካላት ዘስርሖ ሰብ ስለ ዝሰኣነ ስራሕ ኣልቦ ኮይኑ ኮፍ ክብል ተገዲዱ ይርከብ ሰባት ኣብ ውሽጢ ሒደት ሰሙናት ክረኽብዎም ዝኽእሉ ፓስፖርትን ዝተፈላለዩ ሰነዳትን ንኣንቶኒ ግን ዓመታት ዝወስድ ጉዳይ እኳ እንተኾነ እዚ ግን ደው ከብሎ ከም ዘይክእልን ክቕጽል ምዃኑን ገሊጹ ኣሎ ገለ ካብቲ ኣብ መጽኢ ክገብሮ እየ ዝብሎ መጥባሕቲ ኣብ ጥቡእ በላሕቲ ሓፃዊን ምትካል ሓንቲ እግሩ ምቑራጽን ብሮበት ምትካን መልሓሱ ኣብ ክልተ ከም ተመቕለ መትልኡ ኣብ ክልተ ምምቃል ገለ ካብ ቆርበቱ ብሓፂን ምትካእ ይርከብዎም ዝኾነ ሰብ ክምነዮ ዝኽእል መልክዕን ኣካልን ዝነበሮ ሰብ ነብሱ ናብ ከምዚ ዘስካሕክሕ መንነት ብልዋጡ ብብዙሓት ከም ዝጽላእ ገበሮ ማዕሪኡ ድማ ብዙሓት ደገፍትን ንኽቕጽል ዘተባብዕዎን ኣለዉ እቲ ኣዝዩ ዘገርም ድማ ነቲ ዝገብሮ ነገር ሙሉእ ብሙሉእ ኣዲኡ ትድግፎ ምዃና እዩ